ሰላም ሰላም ተኸታተልቲ ሓበሻ ኤዱኬሽን፣ ኣብ ዘለኹምዎ ሰናይ ክትህሉ እናተመነና፣ ሰናይ ቅንያት መስቀል ክኾነልኩም እናተመነና፣ ከምኡውን ሎሚ እውን ከምቲ ልሙድ ገለ ካብ ሕቶታትኩም ሒዝና መፂና ኣለና። ናይ ሎሚ ሕቶና PE ሬሾ ይኸውን። PE ሬሾ እንታይ ማለት እዩ? ብሰፊሕ መምህር ደስበለ ክገልፀልና እዩ። መምህር ደስበለ፣ ድጋሜ እንኳዕ ብደሓን መፃእካ። ናይ ሎሚ ትምህርትና መልስኻ ቀዲምና ነመስግን። ናብ ሕቶታትና። Thank you. Yeah, thank you ራህዋ። ሰላም ተኸታተልቲ ሓበሻ፣ እዚኣ ኣጋጣሚ ኮይና ክትቅፅል ስለ ዘለዋ ናይ ብቐዳማይ EPS ና ሎሚ ከዓ PE ሬሾ። ብሓፈሻ እዘን ንመሃረን ዘለና እቲ ናይ ስታክ እቲ ቫሉዌሽን ማለት እዩ። ንሓንቲ ስታክ ክንገዝኣ ከለና ሲ ዋጋኣ ብግቡእ ርትዓዊ ድዩ ኢና ንብል ዘለና። ንሓንቲ ሸር ተስላ ክትገዝኣ ሕጂ ሎማዓንቲ as of today 260 ቅርሺ ነጥቢ 46 ሳንቲም ኣላ። ርትዓዊት ድያ? እዚኣ ኢና ንምልስ ዘለና። ክብርቲ ድያ? ሕስርቲ ድያ? ዋላ ኖርማል ድዩ? ላይክ ነዚ ኢና ቫሉዌት ንገብር ዘለና። ስለዚ ኣብዚ ኩሉ ዘተኮረ EPS፣ PE ሬሾ፣ ፔግ እንዳበለ ብምሉእ ምስቲ ፋይናንሻል፣ ኢንካም ስቴትመንት፣ ባላንስ ሺት፣ ካሽ ፍሎ ብምሉእ ዝኸይድ እዩ። ሕጂ በብሓደ እንዳገበርና ከምዚ ክንምህሮ ኢና ኣሕዋት፣ ደን ንኩሉ ኢኹም ተዋረድዎ። ኖ፣ PE ሬሾ ከምዚ ይብል ነይሩ እንድዩ ደስበለ ኢልኩም ብ PE ሬሾ ጥራይ ክትከዱ ኣይኮነን። ኖ፣ what is ፋይናንሻል ናታ እንታይ ይመስል? እንታይ ኢንካም ስቴትመንት? እንታይ ባላንስ ሺት? እንታይ ኢን ጀነራል ኤርኒንግ ናታ? ደን EPS ናታ እንታይ ይመስል? ደን እንታይ ዓይነት ላውንች ትገብር? እንታይ ዓይነት ፕሮዳክሽን ኣለዋ? እዛ ካምፓኒ እዚኣ ትለዋወጥ ድያ? እንታይ ተምፅእ ኣላ? በቲ ናምበር ጥራሕ ክንከይድ ኣለና ማለት ኣይኮነን፣ ግን ገለ ክፋላት ክሳብ ዝኾነ ኣገዳሲ እዩ ብዛዕባ PE ሬሾ። ነዚ ኢና ክንገልፅ። ከምቲ ልሙድ ሸር ክንገብር ኢና። Thank you ራህዋ። Alright, let's go. ያ፣ PE ሬሾ ብፅቕልል ዝበለ መንገዲ ክንገልፃ ክንፍትና፣ ከምቲ ናይ ዝሓለፈ ልክዕ ብንእሽተይ ድኳን እታ ኣስቤዛ ንገዝኣላ ብከምኡ እውን ክንገልፃ ኢና። ያ፣ ኣርእስትና ከም ትሪእዎ ዘለኹም PE ሬሾ እዩ። ራይት። PE ሬሾ ክዝርዘር ከሎ ወይ ከዓ እቲ ኣብሪቬሽን ክወፅእ ከሎ እንታይ ኢሉ ይፅዋዕ? ፕራይስ ቱ ኤርኒንግ ሬሾ ይበሃል። ፕራይስ ቱ ኤርኒንግ ሬሾ፣ ዋጋ ብሓፂሩ ዋጋ ናይ ሓንቲ ሸር፣ እንደገና ከዓ ንስኻ ዋጋ ናይ ሓንቲ ሸር ማለት እዩ ብሓፂሩ። ደን ክንደይ ኤርኒንግ ከ EPS፣ ኣብዚአና ክነተኩር። ቅድሚ ናብኣ ምእታውና እዘን ናይ ብቐዳማይ ዝተምሃርናየን ክንደግመን ንእሽተይ። EPS ተማሂርና ብቐዳማይ ኣሕዋት። EPS እንታይ ማለት ኢና ኢልና? EPS ማለት ኤርኒንግ ፐር ሬሾ። ሶ እዚኣ ምስ PE ሬሾ ከዓ ሕጂ ኣዛሚድና ሃልና ኣላ። ራእይዋ፣ ፕራይስ ናይ ሓንቲ ስታክ and EPS ኢና ክንብል። ሶ EPS ኤርኒንግ ፐር ሬሾ እዩ። ኣበይ ትረኽቦ? ኣብ ኢንካም ስቴትመንት። ልክዕ ሓንቲ ካምፓኒ ክንደይ ኔት ኢንካም ገይራ፣ እዚኣ ኣብነት ተጠቂምና ኣሕዋት። እዚ ሽያጥ ናይታ ካምፓኒ እዩ፣ ግሮስ እዩ። ድሕሪኡ ኮስት ኦፍ ጉድ ሶልድ ኢሉ፣ እዚ ከዓ ግሮስ ፕሮፊት እዩ። እዚ ብምሉእ ወፃኢታት ናይታ ካምፓኒ እዩ። እዚ ምስ ተደመረ 30,000 እዚ መፂኡ ኣሎ ኣሕዋት። ደን ዝኾነ ኢንተረስት ወይ ከዓ ወለድ ኤክስፐንስ ኣለካ ብምሉኡ፣ ድሕሩ ዝኸፈልካዮ ቀረፅ ማለት እዩ። እዚ ብምሉእ ምስ ኣጉደልካ 30,000 ኣትሪፍካ ማለት እዩ። ኦራይት፣ እዚኣ እንታይ እያ? እታ ኤርን ጌርካያ ዘለኻ እያ። እታ 30,000 ኣብ ሓንቲ ንእሽተይ ትካልሲ ብምሉእ ወፃኢታት ጌርካ ኣለኻ። እንታይ እብል ዘለኹ? ነቲ ዋጋ ናይቲ ንብረት በል፣ ነቲ ሰራሕተኛ እንተሊካ፣ ገዛ ክራይ እንተሊካ፣ ናይ ማይ፣ ናይ ኤሌክትሪክ፣ ኩሉ ዘለካ፣ ናይ ፅሬት ዘሎ፣ ናይ ቀረፅካ ከይተረፈ ብምሉእ ከፊልካ ሒዝካዮ ትኸይድ ንገዛ 30,000 ይብለና ኣሎ። ሶ እዚ 30,000 እዚ ኣስማት ይወሃቦ እዩ። ኔት ኢንካም ክትብሎ ትኽእል ኢኻ፣ ኤርኒንግ ክትብሎ ትኽእል ኢኻ፣ ኔት ፕሮፊት ክትብሎ ትኽእል ኢኻ። Don't forget ኣሕዋት፣ ኔት፣ the word net፣ the net እያ እዚኣ። ወል ርኢና እኮ ግሮስ ፕሮፊት ኣብዚ እኮ ርኢኹም ዶ? ግሮስ ፕሮፊት እኮ ርኢና። ኖ፣ እዚ ግሮስ ፕሮፊት እዩ። ነዚ ኮስት ኦፍ ጉድ ሶልድ ምስ ጎደሎ እዩ። እዚኣ ንሪኣ ግን ኔት ፕሮፊት እያ። ንገዛና ሒዝናያ ንኸይድ ገንዘብ እያ። ስለዚ 30,000 ርኢኹማ ማለት እዩ። EPS ክንረክብ፣ ነዛ EPS ክንረክብ እንታይ ኢና ኢልና? ኔት ኢንካም፣ እታ ኔት ኢንካም እታ 30,000 ማለት እያ ኣብዚኣ። Look this። ዝኾነ እታ ካምፓኒ ዝኸፈለቶ ኤኒ ዲቪደንድስ ኣሎ ድዩ? ፕሬፈርድ ዲቪደንድስ እታ ካምፓኒ፣ let's say ነዛ ኣብነት ኣይከፈለትን። ሽዑ ነቲ ኣውትስታንዲንግ ሸር ዘሎ ኣብ ዕዳጋ ንሕና ከይድና ንገዝኦ ድልው ዘሎ መሸጣ ንዑ ንምቕላ ማለት እዩ። እሳታ EPS ንረኽባ። ተስላ ልዕሊ 3.1፣ almost about 3.2 ቢልዮን ኣውትስታንዲንግ ሸር ኣለዋ ኢልና ኣለና ንኣብነት። ኦኬ፣ ኔት ናይ ተስላ ክንደይ ኣሎ? ኦኬ፣ ኔት ናይ ተስላ ከዓ ኦልሞስት እንተዘይተጋግየ ከባቢ 14 ቢልዮን እዩ ነይሩ። እዚ ኢኻ ትመቅል ዘለኻ። እዚ ከባቢ 14 ቢልዮን ዝተመቕሎ ነቲ 3.19 ቢልዮን ምስ መቐልካዮ እትረኽቦ ናይ ተስላ 73 ነጥቢ ገለመለ 40 ዋላ 69 እሱ እቲ EPS። ብቕልል ዝበለ ሓንቲ ካምፓኒ ኣላ ንበልና፣ ኣውትስታንዲንግ ሸራ ማለት እዩ። እዚኣ ኢና ርኢና፣ ናብዚኣ መግለፂ ኢና ርኢና። So let's say ኣብዚ ኣብነት ክንወስድ ኣሕዋት፣ the net profit divide earning። ኦኬ፣ ሓንቲ ካምፓኒ 50,000 ኣውትስታንዲንግ ኣለዋ። እንደገና ኣብ ማርኬት ንክሽየጥ ከዓ ክንደይ ወፂኣ ኣላ? 150,000 ንክሽየጥ ማርኬት ፕራይስ ማለት እዩ። So 150,000 ዝተመቕሎ ን50 3 ፐር ሸር። That's the EPS። So ንሸራ ዋጋኣ ንሸር ንሓንቲ ሸር ማለት እያ፣ እዚኣ ፕራይስ ሸር እያ። ሽዑ ኔት ፕሮፊት ማይናስ ዲቪደንድ፣ እታ 30,000 ዝተመቕሎ ን50,000፣ so 0.60 ሳንቲም EPS ማለት እዩ። EPS እንታይ ምዃና ፈሊጥና፣ ተመሊስኩም እታ ቪድዮ ረኣይዋ ሓት። Then ሽዑ ናብ PE ሬሾ፣ ምክንያቱ እታ EPS ኣገዳሲ ምዃና ስለ ዝፈልጥና። EPS ካበይ ኢና ኣምፂና? ኔት ኢንካም ዝተመቕሎ ንኣውትስታንዲንግ ሸር ኢና ኣለና። እታ 0.60 ሳንቲም ዝረኸብናያ። So PE ሬሾ ከዓ ትርጉሙ ፕራይስ ቱ ኤርን ማለት እዩ። ፕራይስ ዋጋ ናይ ሓንቲ ሸር፣ እንደገና ከዓ ቱ ኤርን ነዚ ናይ EPS። So ነቲ ማርኬትና ወይ ከዓ ነቲ ስታክና ቫሉዌት ንገብሮ ኣለና ማለት እዩ። So ሕፅር ዝበለ ዋጋ ናይ ሓንቲ ሸር ምስ ናይ EPS ኢና ኣናላይዝ ወይ ከዓ ኣንዋላይዝድ ንገብሮ ዘለና። እዚ ትርክቡ ንሱ እዩ። ኦራይት፣ እንድሕር ርኢኹማ ኣብ ጎግል ከድኩም ተስላ 260 ቅርሺ ወይ ከዓ ነጥቢ 38 ሳንቲም ኣላ ንሓንቲ ሸር። ንመን ንመቕሎ? ንEPS። EPS ከዓ ከባቢ ኣብ ሰዓት እዚ 73.4 ከባቢ ኣላ። This is PE ratio። ራይት፣ ፎርሙላና እዚ እዩ። ደሓን ክንሪኦ ኢና ኣሕዋት። PE ratio ዝበሃል ከመይ ጌርካ ካልኩሌት ትገብሮ ንዝብል ኣሕዋት፣ ፎርሙላና እዚኣ፣ PE ratio stock price divided earning per share። Stock price divide earning per share። Alright, let's go see። ቅድሚ መግለፂ ኣበይ ከም ንረኽቦ ክንገልፅ ንኣሕዋት። For example, let's go this። Alright, what is stock price? እዚ ናይ ተስላ ኣፕል ገይረ ዘለኹ ኣሕዋት፣ እዚ ናይ ተስላ እዩ። ናይ ተስላ ፕራይስ ክንደይ ኣሎ? 260.46። ኦኬ፣ 260.46። ድሕሩ ኤርኒንግ ፐር ሸር ከዓ ክንደይ ኣሎ? ንኺድ ከዓ EPS ከዓ ኣብ ታሕቲ ኣለና። EPS ከዓ 3.56፣ 3.56። So እንድሕር መቒልኩማ ነዚኣ ዲቫይድ ክንከይድና ካልኩሌተር። 260 ዋጋ ናይ ሓንቲ ሸር ኢና ኣለና። ነጥቢ 46 ዲቫይድድ 3.56 ኢኳል ቱ ልክታ 73.16። እዚኣ እንታይ? PE ሬሾ። ኦራይት፣ ትርጉሙ ድሓን ሞር ምስ ክገልፆ እንደ ጀስት ከመይ ካልኩሌት ከም ትረኽቦ ኣበይ ከም ትረኽቦ ጥራሕ ረኣይዎ ኣሕዋት። ነልኩም ዶ? PE ሬሾ ናትልኩም ረኣይዋ፣ 73.16። ኦኬ፣ I hope you got it። So ዋጋ ናይዛ ሸር 260.46 ንEPS መቒልናያ ነዚኣ 3.56፣ ሽዑ እዚኣ ረኺብና። Alright, what does that mean then? ትርጉሙ እንታይ እዩ? ከመይ ጌርና ኢና ኢንተርፕሬት ንገብሮ? ብምንታይ እዩ ዘገልግለና ንዓና? ሕራይ ርኢኻና ኣለኻ ኣበይ ከም ዝርከብ ደስ በለ። How we gonna interpret that? Okay, stock price divide earning ርኢኹም ኣለኹም። Right, ኣብነት እዚ ናይ ዝሓለፈ ኣብነታት ጥቀመሉ ነበርኩ እዩ። ኦረዲ ካልእ እዩ ዝግደፎ። ኣብነት ክልተ ካምፓኒ ክነዋረድ ኢና ኣሕዋት። ለስ ካምፓኒ A እነን ካምፓኒ B። ሶ ንሕናሲ ብትግርኛ እንታይ መሲልኩም? እታ ንገዝኦ ዘለና እዚ ናይ ሸር 260 ቅርሺ ነጥቢ 46 ዝረኣናዮ ነዚ ሂብና ክንገዝእ ከለና ምስቲ ናይ 3.56 ንረኽቦ EPS ነዛ ሸር እዚኣሲ ተዋፃና ድያ በዚ ኤርን ትገብሮ ዘላ ኢና ንብል ዘለና። እዚኣ ኢና ንምልስ ዘለና እዛ ሕቶ እዚኣ። ኦኬ፣ ንሕና 73.16 ታይምስ እዩ ዘሎ። እዚ PE ሬሾ እዩ። ኦራይት፣ እዚ ሲ የዋፃና ድዩ? 260 ቅርሺ ሂብና ክንገዝኦስ የዋፃና ድዩ ነዚ ኤርን እዚ? ኦራይት፣ let's see this። ኣብነት ካምፓኒ A ፕራይስ ንሓንቲ ሸራ 10 ቅርሺ ኣላ። EPS ናይታ ካምፓኒ 1 ቅርሺ እያ። ከምታ ናይ ተስላ ሕሰብዋ፣ እዚኣ 3.56፣ እዚኣ ኸዓ 260.46 ሕሰብዋ። Then PE ሬሾ ናይዚኣ እንታይ እያ? ፕራይስ ዲቫይድድ EPS ኢና ኣለና። ፕራይስስ 10 ቅርሺ፣ EPS ካ ቅርሺ። Then PE ሬሾ ኢኳል ቱ 10። ኦራይት፣ ካምፓኒ B ንሓንቲ ሸር ፕራይስ 10 ቅርሺ እያ። EPS ካ 2 ቅርሺ እያ። እዚኣ ካብዚኣ ክንመቕላ ኢና ኣሕዋት። PE ሬሾ ናይዚኣ 10 ቅርሺ ዲቫይድ ንክልተ ማለት እያ፣ 5። እንታይ ተማሂርና ኣብዚኣ ሕጂ? PE ሬሾ ኣብዚኣ ኣላ ሓንቲ፣ ኣብዚኣ ኸዓ PE ሬሾ ኣሎ ናይ ካምፓኒ A፣ ካምፓኒ B። መን ትበልፅ ኢልኩም ትሓስቡ? ዝወሓደ PE ሬሾ ዘለዋ ዝበለፀት ካምፓኒ እያ። So ካምፓኒ B is the best። ምኽንያቱ ንሕና ሲ ዋጋና ክልተ ወይ ከዓ ዳብል EPS፣ ዳብል ዝኾነ መኽሰብ ንረክብ ኣለና። ዋጋ ግን ነታ ሸር ግን ብ10 ቅርሺ ገዚእና። So ናትካ ኤርንን ብ2 ቅርሺ ምዃና፣ so እቲ ሪዛልት ካምፓኒ B ዝበለፀት ኢንቨስትመንት እያ። ምኽንያቱ ዝሓሰረት ንገዝኣ ኣለና ማለት እዩ። እዚኣ እንድሕር ክንገዝኣ ኮይና ግን ዝኸበረት ንገዝኣ ኣለና። ኢኹማ ዶ? ሕፅር ብዘለና እዚኣ ክመፅእ እየ። ሃይ PE ሬሾ እንድሕር ኮይኑ፣ ሪኢኹማ ከም ናይቲ ሓንቲ 10 ናይ A፣ ናይ B ከዓ 5 ሪኢኹማ። ሃይ PE ሬሾ እንድሕር ኮይኑ እታ ስታክ ንገዝኣ ዘለና ሸር ክብርቲ እያ። ኦቨርቫሉድ ኢልና ንፅውዖ ኣብ ትምህርቲ ኣሕዋት። ሎው PE ሬሾ እንድሕር ኮይኑ ግን ሕስርቲ እያ። እዚ ከዓ ኣንደርቫሉድ ክትብላ ትኽእል። So ንስኻስ ብሕሱር ገዚእካ ነታ ሸር ዋላስ ብክቡር ገዚእካ? ኖ፣ PE ሬሾ ሃይ እንድሕር ትገዝኦ ኣሊኻ ብክቡር ትገዝእ ኣለኻ። PE ሬሾ ውሑድ እንድሕር ኣልዩ ግን ብሕሱር ትገዝእ ኣለኻ። ኦራይት፣ በዚኣ ክንፈርድ ንኽእል ኢና? ኖ፣ ኖ። ምኽንያቱ እታ ስታክ ብክቡር ንገዝኣ እንድሕር ኣሊና፣ ተስላ ምሽ 260.46 ሂብና ንገዝኣ ኣለና፣ 73 ፐርሰንት ነጥቢ 16 ሃይ PE ሬሾ እዩ ኣሕዋት። እዚ ብጣዕሚ ሃይ። ሬጉላር PE ሬሾ በቃ ኮመን ትብሎ 20ታት ክኸውን ኣለዎ ማለት እዩ። ግን ኢንቨስተር ሃይ ግሮዝ ፊቸር ከም ዘለዋ እታ ስታክ ጥራሕ እዮም። በቃ ሜክ ሞር ግሮዝ ከም ትገብር ጥራሕ እዩ እምነት ዘለዎም ኣብኣ ማለት እዩ። So this is too much. That's why price ናይ ሸር ኦፍ ናይ ተስላ ሃይ፣ ሶሪ፣ ናይ ተስላ ሃይ ኮይኑ ኢልና ንዛረብ። Yes, it's high. 260 ቫሉዌት ክኸውን ከሎ፣ yes, it's high። ምክንያቱ ሃየር PE ሬሾ ኣለዎ። እዚ ክንብል ከለና ግን ተስላ ምስ መን ኢና ክነወዳድራ ዘለና? ሕባት ክንዝግዕ የብልናን። ተስላ ምስ ከምኣ ዲዛይን ዝገበራ መካኒ ጥራሕ፣ ሶሪ፣ መካይን ዝሰርሓ ጥራሕ ኢና ክነወዳድራ ዘለና። ተስላ ምስ ሜታ፣ ምስ ፌስቡክ ተወዳድራ እንተሊኻ፣ ኖ፣ ሮንግ ወይ። ተስላ ምስ ኢንቪድያ ተወዳድራ እንድሕር ኣሊኻ PE ሬሾ፣ ሮንግ ወይ። ተስላ ምስ ከምኣ ዓይነት መካይን ዘፍርያ ካምፓኒ ኣወዳዲርካ PE ሬሾአን ኩለን ርኢኻ መን ዝሓሰር ፒኢረሾ ኢልካ ክትወስድ ትኽእል ኢኻ። ግን እታ ዋላ 10 ግዜ ትሕሰር ደኣ እታ ትብላ ዘለኻ እምበር ሜይቢ ከም ተስላ ግሮውዝ ዘይክትገብር ትኽእል። እዚ እንታይ እዩ? ማርጅን ናይታ ካምፓኒ እዩ ሽግር ዘምፃልና ኩሉ ሻዕ። ኩሉ ሻዕ EPS ናትካ ክጎድል ከሎ እቲ ፕሮፊት ካ እንድሕር ለስ ዝሸጥ ኣልዩ ክጎድል ይኽእል እዩ። EPS ካ ሃይ ክኸውን ከዓ ዝበለፀ እዩ። እንታይ ንፅበ ኣለና ሕጂ? ንኣብነት ተስላ as of now 5.6 ኣሎ። ዝመፅእ ወርሒ 10 ዕለት 18 2024 almost expected ንገብሮ ዘለና 0.61% ኣድ ክንገብርና EPS። ዋል ካብኡ ንላዕሊ ክኸውን ኣለዎ ዝበለፀ ክንብሎ። ካብኡ ንታሕቲ እንድሕር ኮይኑ ዋል ሓሲራ፣ ማርጅን ናታ ሕማቕ ነይሩ፣ መክሰቦም ፅቡቅ ኣይከሰቡ እዘን ካምፓኒ ማለት ክኸስቡ ኣለዎም እተን ካምፓኒ። ስለዚ a little complicated ኣሕዋት፣ ማለት ቀሊል ኣይኮነን። ግን ብሓፂሩ ንሓንቲ ስታክ ክንመርፃ ከለና፣ ዋጋ ክንድዚ ሂብና ክንገዝኣ ከለና PE ሬሾ ናታ እንታይ ይመስል ምስ ካልእ ምስ ከምኣ ዝኣመሰለት ከነወዳድራ ከለና ጥራሕ ኢና። ሲምፕል ናብ ናይ ድኳን ናይ ዓድና ክንመፅእ ኢና ሕጂ ንፈልጦ። እዚኣ ክነምፃ ኢና። ኣብዚኣ ፅቡቅ ጌራ ክትርዳእና ኣሕዋት። So እንገዛ ኢና እዛ ቢዝነስ እዚኣ ቶታል ሬቨኒ ናታ ኣታዊ ናታ ሽያጣ እዚ 100,000 እዩ። ኮስት ኦፍ ጉድ ሶልድ ናይ ብቀዳማይ ክሰምዑ ኣለኹም። ኮስት ኦፍ ጉድ ሶልድ ናይ እዚኣ ከዓ 20,000 እዩ። ማለት 20,000 ሂብና እቲ በዓል ድኳን 20,000 ሂቡ ዝገዝኦ ንብረት ኣብቲ ድኳን ምስ ኣምፅኦ ክሽየጥ ሲ ንሱ 100,000 ረኺቡሉ ማለት እዩ። So ብ20,000 ዝገዝኦ ንብረት 20,000 ክገዝኦ ከሎ ንኣብነት ንሓንቲ ኣይተም ብ5 ቅርሺ ገዚእዋ ንበሎ። ኣብ ዕዳጋ ኮፍ መስ ኣበሎ ንሱ ኣብታ ድኳና ምስ ኣምፅኣ ክሸጦ ከሎ ከዓ ብ8 ቅርሺ ሸጥዎ ንበል። እቲ 8 ቅርሺ ተኣኪቡ እቲ 100,000 ዝመፅእ ዘሎ እዩ። እቲ 5 ቅርሺ ተኣኪቡ 20,000 ዝመፅእ ዘሎ እዩ። ስለዚ እዚ ምስ ጎደለ 3 ቅርሺ፣ 3 ቅርሺ ከሲቡ ማለት እዩ። ሰብዚ እዚኣ ብ5 ቅርሺ ምፅኡ ብ8 ቅርሺ ክሸጣ ከሎ ናቱ 3 ቅርሺ ከሲቡ። እዚ ከዓ ግሮስ ፕሮፊት ይበሃል። ኦራይት፣ ካብዚ ግሮስ ፕሮፊት እንታይ ከጉድል እዩ ሰብዚ? ነለኩም ደሞዝ ሰራሕተኛ ቆፂሩ ዶ? ብሕፅር ዝበለ ቃላትና ንጥቀም ዘለና ኣሕዋት፣ like billions and trillions ክትከዱ፣ billions of billions ናይ ካምፓኒታት ክትከዱ ትኽእሉ ኢኹም ማለት እዩ። Millions of millions። ገዛ ክራዩ፣ ዩቲሊቲስ፣ ዩቲሊቲ ማለት ኩሉ ናይ ማይ፣ ትራሽ፣ ኩሉ ሓዋዊስካ ማለት ናይ ኤሌክትሪክ፣ ዲፕሪሺየሽን ኣብዚ ኣብቲ ሪል ኢስቴት ንምሃሮ ኢና ኣሕዋት። ዲፕሪሺየሽን ከዓ ዝኾነ ኢኩፕመንት እንድሕር ገዚኡ ኣብታ ገዛ ዘላሲ እታ ገዚእዋ ዘሎ ኢኩፕመንት ዲፕሪሺየት እንዳገበረት ትኸይድ ኣላ ኣብ ዓመት ንበሎ ዋላ ኣብ ካልእ ንበሎ። ለሰይ እዚ ናይ ዓመት እንዲ እዚ ሪፖርት እዚ ለሰይ 80,000 ሓንቲ ኢኩፕመንት ገዚኡ ንበሎ፣ ሓንቲ ማሽነሪ፣ ነዚኣ ዋጋኣ ንክመልስ ዲፕሪሺየት ይገብራ። ዲፕሪሺየት ማለት ካብቲ ዘእተዎ ቀረፅ እንዳጉደለ ነዚኣ ይመቕላ ንሸውዓተ 7 years ትምቀል። እንድሕር 80,000 ሂቡ ገዚእዋ ሰመቕሎ ንሸውዓተ ኦልሞስት ከባቢ 11,000 ይኸውን ዲፕሪሺየት እንዳገበረ ይኸ ማለት እዩ። 11,000 ይኸውን፣ 11,428 ቅርሺ ካብቲ ዘእተዎ ግሮስ ዝገበሮ እንዳጉደለ ይኸይድ። ንሱሲ ቫሊድ ናቱ ኣታዊ እዩ እንድሕር 100,000 ኮይኑ 11,000 ግን ነዛ መሳርሒ ስለ ዝገዛእክዋ የጉድል ኣሎ። እዚ ታክሲ እዩ ኣሕዋት። ኣብቲ ናይ ታክሲ ተማሂርና ኢና፣ እንደገና እውን ክንመሃሮ ኢና። So እዚኣ very good special real estate investor። በዚኣ ኢና ገንዘብ ትረክብ ኣሕዋት። 2 ሚልዮን ሂብካ ገዚእካዮ ሓደ ፕሮፐርቲ 39 ዓመት ኣለካ ነቲ ዝገዛእካዮ ሲ ካብቲ ዘእተኻዮ እንዳጉደልካዮ ዲፕሪሺየት እንዳገበርካዮ ክትከይድ 39 and a half years። ሲንግል ሆም እንድሕር ኮይና ከዓ yes 27 and a half years if I am right ተዘይረሲዐዮ። So depreciate is good, good. Alright. ስለዚ እዚ ኩሉ ከነጉድሎ ኢና። እዚ ኩሉ ዝኸፈሎ 30 እዩ ተደሚሩ እዚ መፂኡ። By the way 10፣ 20፣ 30 ኣብዚ መላ። Then 50 cost of goods, sorry፣ ፕሮፊትና 80 ረኺብና ኣለና። 30 ከነጉድለላ ኢና፣ 50,000 ክትተርፍ እያ። Then ኢንተረስት ካልእ ኤክስፐንስ ዝገበሮ ኣሎ 10,000፣ እንደገና ከዓ ቀረፅ ዝኸፈሎ 10,000፣ ካብዛ 50 ከዓ 20 ጉደላ፣ ክንደይ ተሪፋ ኣላ? 30,000። እዚኣ ደግማ እያ ዘለኹ፣ ደጋግማ እያ፣ ምክንያቱ እዚኣ እታ ቢዝነስ እያ። ቢዝነስ ክላስ ኢና በፂሕና ዘለና ሕጂ። ንሕና ቀዳማይ ክላስና እዚ ኣብዚ ኢና ሞስት ፎካስ ንኸብል ማለት። ክንደይ ንስኻሲ ናብ ገዛኻ 30,000 ሒዝካ ትኸይድ ኣለኻ ማለት እዩ። That's your net profit. So ከምታ ኣብቲኣ ዝረኣናያ እቲ 30,000 ኔት ኢንካም ሒዝዎ ናብ ገዝኡ ዝኸይድ፣ ናብ ጅቡኡ ዝኣቱ፣ ኩሉ ወፃኢታት ምስ ጎደለ ማለት። እዚ ኔት ኢንካም ክትብሎ ትኽእል ኢኻ፣ ኤርኒንግ ክትብሎ ትኽእል ኢኻ፣ ኔት ፕሮፊት ክትብሎ ትኽእል ኢኻ። Then PE ratio, so like እታ E, look, this is the attached one. So PE ratio እንታይ ኢና ኢልና? ፕራይስ ቱ ኤርኒንግ ኢና ኢልና። ፕራይስ ቱ ኤርኒንግ። That's it. ኣሕፂሮም እዮም PE ratio ኢሎማ። እታ ኤርኒንግ where? That is, this is the one, how much you earn. Okay. So እዛ ድኳን እዚኣ ኣምፂና ኣለና። ክንደይ ኣነስ ዋጋ ክኸፍለላ ኣለኒ ነዛ ድኳን እዚኣ? ምክንያቱ ክንደይ እያ ተእቱ ዘላ? ካፊ ሾፕ ንበላ። ኦኬ፣ 100,000 ግሮስ ትገብር ዘላ። እዛ 100,000 ግሮስ ትገብር ዘላ, what do you think worth? ክንደይ ክንከፍላ ኣለና? ክንደይ ሂብና ክንገዝኣ ኣለና? ዋላ ሊከር ስቶር ሕሰባ እዚኣ ኣሕዋት። ዋ ሊከር ስቶር 100,000 ትሰርሕ ኣላ። 100,000 ትሰርሕ ኣብ ዓመት ሊከር ስቶር እኮ you're gonna be die, my friend. No. Okay. 100,000 ትሰርሕ ኣላ ኣብ ዓመት። ካፊ ሾፕ ካልእ ይኸውን ዝኽእል። So ኔት ፕሮፊት ናህና 30,000 ኣብ ዓመት መፀና ኣሎ። ነዚኣስ ክንደይ ሂበ ክገዝኣ ኣለኒ ኣነ ዋጋ? እሳ እያ። ከምታ ነታ ተስላ 260 ዘላስ ክንደይ ሂበ ኣነ ክገዝኣ ኣለኒ? ነዚኣ ድኳን እዚኣ ኸ ክንደይ ሂበ ኣነ ክገዝኣ ኣለኒ? 300,000 ኣብ ዕዳጋ የዋፀና ዶ? እንተውፂዋ እቲ ዋና ኣነ ክሸጣ እዚኣ 300,000 ክብላ ይኽእል እዩ። ወይ ከዓ 200,000 ክብላ ይኽእል እዩ። ወይ ከዓ 350,000 ክብላ ይኽእል እዩ። ኣየናይ ዋጋ እንተኸፊልና እዩ ዘዋፃና? እታ PE ratio እዚኣ ኢና ንመዘና። ንሕና 300,000 እንተኸፊልና ደየዋፃና፣ 200,000 እንተኸፊልና ደየዋፃና፣ 150,000 እንተኸፊልና የዋፃና ነዚኣ። I know everybody say what? ኣብኡ ኮልና no ደስ በለ፣ what are you talking? 150,000 ባ እንተኸፊልና yes የዋፃና ብምርኣይ። ኣሕሲርና ብሕስር ክንገዝኣ እንደለና ንሓንቲ ሸር ተስላሲ ብሕስር ክንገዝኣ ግን how about earning? Don't forget that. How about return? ብሕስር ስለ ዝኾነት ሕዚ ንባል። እዚ ክራብ እዚ ናይ ክሪፕቶ ብዙሓት ኣለኹም ኣሕዋትና ኣብ ዶች ኢንቨስት ዝገብሩ፣ 0.17 ሰንቲም ንሓንቲ ሸር ስለ ዝኾነት፣ ንሓንቲ ሸር ሕስርቲ ስለ ዝኾነት ሲ you don't see what is the PE ratio, what is earning, what is ናትኩም rate of return። እዚ ኩሉ ካይፈለጥኩም መዓት ኣሽሓት ነዚ ሂብኩም ትገዝኦ። ሕስርቲ ስለ ዝኾነት ንሓንቲ ሸር ኣይትግዝኡ ፕሊስ። ፋይናንሻል ናህታ ኣፅንዑ ፕሊስ። ኣብዚ ኮልና ክንጥቀመላ ንዓኻ ሓንቲ ሸር ስለ ዝሓሰረትልካ፣ ሰናቲም ስለ ዝኾነት፣ 10,000 እንተሊካ ናይ 10,000 ምስ ገዛእካ መዓት ኣሽሓት ዝኾነ ሸር ኣለኒ ክትብልን ናታ ፋይናንሻል ሄልዝ ካይፈለጥካ ምግዛእን በበይን እዩ። ስለዚ ኣብ ዕዳጋ 300 እንተኢልዋን 150 እንተኢልዋን what is ናታ ሪተርን፣ what is financial ናታ is the most ምስ ረኣኻስ ግሮስ ሴላ እኮ ክብለካ ይኽእል እዩ። 200,000 ክሰርሕ ክብለካ ይኽእል እዩ ንኣብነት። ኦኬ፣ ደን ኣብ ዕዳጋ 150,000 ኣላ ክሸጣ ክብለካ ይኽእል እዩ። ኦኬ፣ ካልእ ስቶር ከ ኣብዚ 300,000፣ 200,000 ከምኣ ትሸይጥ ግሮስ ግን 300,000 ኣብ ዕዳጋ ከቕርቦ ይኽእሉ እዮም። ኦኬ፣ what number do you see? ኣየናይ ናምበር ኢኻ ትርኢ ዘለካ? The net income ኣሕዋት እዚአን ምናልባት እታ 300,000 ትገዝኣ ዘለኻ ልክዕ ሬቨኑ ናታ ኣታዊኣ እንድሕር 100,000 ኮይኑ ኔት ናታ እንድሕር ኣብዚ 50,000 ኔት ተምፅእ ኣልያ፣ እዚኣ ከዓ እንድሕር 30,000 ኔት ተምፅእ ኣልያ፣ ዋ why don't just think ነዚኣ ኔታ ሃይ ዘሎ 50,000 ናብ ጅባኻ ሒዝካዮ ትኸይድ ዘለኻ ገንዘብ ኢና ንብል። እዚኣ እታ ድኳን እያ። እታ ፋይናንሻል ሄልዝ ልክ ኣሕዋት ከምኣ ዝኣመሰለት በዚኣ ክትመፅእ ትኽእል እያ። እታ ቢዝነስ ኣብኣ ከለና ክንምህራ 100,000 ክትከውን ትኽእል እያ። ነዚኣ 150 ማርኬት ቫልዩ ክትግዛእ ትኽእል እያ። ነዚኣ ከዓ 250,000፣ ሶሪ፣ 200,000 ክትግዛእ ትኽእል እያ። ኢንድ ኦፍ እዚ ኩሉ ምስ ከድና እዚኣ ትመፅእ። ኣብዚኣ ትሪኦ ኣለኹም እዚኣ ኣሕዋት ናይዚኣ 30,000 ክኸውን ይኽእል፣ ናይዚኣ 50,000 ክኸውን ይኽእል እዩ። What do you think about? ምክንያቱ ስፔሻሊ ኣብ ቢዝነስ እንድሕር ኮይኑ ምስ ረንት ዝተኣሰር፣ ረንት ብዚ ንበሎ 8,000 ክኸውን ይኽእል እዩ። ረንት ብዚ 3,000 ክኸውን ይኽእል እዩ ንኣብነት። It's a big man። ካልእ ናይ ሰራሕተኛ ናይ ገለ ሽግር የብሉ። The main difference ኣብቲ ቢዝነስ፣ ኣብ ስሞል ቢዝነስ ትገዝኡ ከለኹም ኣሕዋት፣ ቁፅሪ ሓደ ክትርእይዋ ደልየኩም ኣነ፣ what is how much you pay rent? ገዛ ክራይ ናይታ ሞርጌጅ፣ ሶሪ፣ ናይታ ረንት ስ ክንደይ ትኸፍል ኣለኻ? ስለዚ እንድሕር 3,000 ኣለዋ ኮይኑ ረንታ፣ ብሕልፊ 10 ፕላስ 5 እንተለዋ ኮይኑ፣ 10 ፕላስ 5 ክብል ከሎ 10 ዓመት ኢንክሪዝ ካይገበረልካ፣ and then if you have another 5 years option እንተለካ ኮይኑ፣ 150 ዶ ሂበ ነዚኣ 30 ኤርን ትገብር ገዝእ ዋላስ 200 ሂበ ነዚ 50? Why don't just look at that things, my friend? So you got 20,000 ሞር ኣለካ ኣብዚ። So ናበይ ዝኸይ ዘለኹ? እዚ ናብ ስታክ መፅካ እንድሕር ኮይነ፣ ኖ፣ ተስላ 260 እንተልያ ንሓንቲ ሸር፣ ወይ ከዓ ፒኢ ሬሾ ናታ 73 እንተልዩ፣ ኦ ኖ፣ ዳች ቅርሽን 17 ሳንቲም እንተልያ፣ what is the value of the income ኣብዚ ባራ? But this is good. Boom. So this is how technical ኢና ንምሃር ዘለና ኣሕዋት። So ኣብዚኣ ኣይንፈላልዮ፣ ክንጥንቀቕ ኣለና፣ ብጣዕሚ ክንጥንቀቕ ኣለና። Look this ኣሕዋት፣ ብ300,000 እንድሕር ገዚእዋ ሰብ እዚ ነዛ ሓንቲ ድኳን ንዓ ኢና ንዛረብ ዘለና። 300 ዝተመቕሎ ን30፣ ተን 30 ኤርን ዝገብረኒ መወዳእታ እንታይ ኮይኑ ኣሎ? 10 ይመፅእ ኣሎ፣ 10። So 10 ባይን 10 ግዜ ናቱ ኤርኒንግ ሲ፣ 10 ታይምስ ናይቱ ኤርኒንግ ይገዝእ ኣሎ ማለት እዩ። እንድሕር እዚኣ 10 ታይምስ 10 ጌርኩማ ክንደይ ክትመፅእ ኣላ? 300,000 ክትመፅእ ኣለዋ። ኦራይት፣ ንስኻስ 10 ታይምስ ናትካ ኤርኒንግ ዶ ምግዛእ ሕሸካ ትገዝኦ ኣለኻ ማለት፣ ኣነ ኤርን ዝገበርኩ 300,000 ሲ ነቲ 300,000 10 ግዜ ይኸውን ዋጋ ሂበ ይገዝእ ኣለኹ። ናይቲ ኤርን ዝገብሮስ 10 ግዜ ይኸውን። እሳ ማለት እያ እታ ፒኢ ሬሾ ኣሕዋት። ክንደይ ግዜ ይኸውን? ብ200,000 እንድሕር ገዚእካያ ከዓ ብ200 ዲቫይድ 30 ማለት እዚኣ ከዓ 6.6 ግዜ ናይቲ ኤርኒንግ ናቱ ይገዝእ ኣሎ። ኦራይት፣ 150 እንተገዚእዋ ኸ ሓሙሽተ ግዜ ኤርኒንግ ናቱ ይገዝእ ኣሎ። እንታይ ኢና ኣለዓንተቦ? እቲ ዝተሓተ ፒኢ ሬሾ ዝበለፀ እዩ ኢና ኣለና። ምክንያቱ look this፣ ፒኢ ሬሾ ሓሙሽተ ረኺቡ ኣሎ። ፒኢ ሬሾ 6.67፣ ኣብዚ ፒኢ ሬሾ 10። So 10 ፒኢ ሬሾ እንተረኺቡ ዶ ክገዝእ ኣለዎ እዚኣ? 6.67። How about five? Five is the best. Lower, as long as እዚኣ ብትኽክል እቲ ኤርኒ ናታ ከምዚ ዓይነት ተመሳሳሊ ምስቶም ኩለን ካምፓኒታት ተመፅያ ማለት እዩ። ነቲ ኩለን ሰለስተ ድኳን ንበለና እዚኣተን ዋላ ካምፓኒ A፣ ካምፓኒ B፣ ካምፓኒ C ክንብለን ንኽእል ኢና። ክልቲአን ፋይናል ናብዚኣ እየን ዝመፃ ዘለዋ ኩላተን ንበለን። So I rather to pay this. ወል ክንደይ ተመላሲ ገይሩ ካብቲ ናቱ ኤርኒንግ? ኣብዚ 10 ፐርሰንት ኣብ ዓመት ይኸስብ ኣሎ። ኣብዚ 15 ፐርሰንት ኣብ ዓመት ይኸስብ ኣሎ። ኣብዚ ከዓ 20 ፐርሰንት ይኸስብ ኣሎ my friend። ዕድኡ ዝመልሰሉ ግዜ ክንደይ ክውድኣሉ ይኽእል? እዚ 10 ዓመት ክወስደሉ ይኽእል እዩ ዕዳ ንክመልስ። እዚ 6 ዓመትን ኦልሞስት 7 ዓመት ዕዳ ዕድኡ ንክመልስ። እዚ 5 ዓመት። Look this, my friend, that's the business. So ኖ ደስ በለ ኣነ 260 ንተስላ 46 ኣይገዝኣነ፣ ዳች 100 ቅርሽን 17 ገዝአ። Well, if you think Tesla is doing great financially, as we said ከምዚ, no, I wouldn't compare with that. ኣብነት ማለት እዩ። ኩሉ ሻዕካ እንታይ ካምፓኒ ንካምፓኒ the same ከነዋረደና። Always compare apple to apple ይብሎ። Apple to apple ማለት ሲ ኣፕል ምስ ኣፕል ኢኻ ተወዳድሮ ማለት እዩ ብሓፂሩ። ንስኻ ሲ ጤልን በጊዕን ኣይተወዳድርን ኢኻ። ኣብ ዕዳጋ ከድካ ፕራይስን ዋጋ ኣጣውልቲ ከተወዳድር ትኽእል ኢኻ። ጤል ንጤል ስብሕቲያ ከምዚኣ እንዳበልካ ከተወዳድር ትኽእል ኢኻ። ምስ በጊዕ እንድሕር ኣዋዲድካያ ካልእ ሕቶ ኢና ንዛረብ ዘለና። Apple to apple, like ተስላ ምስ ካልእ ከተወዳድራ፣ ምስ ከምአን መካይን ትሸይጥ፣ ሃው ናታ ግሮዝ ይኸይድ፣ ኩሉ EPS ናታ እንታይ እዩ? ከም ዝረኣናዮ PE ratio እንታይ እዩ? ኢንካም ስቴትመንት እንታይ እዩ? ካሽ ፍሎው እንታይ እዩ? ባላንስ ሺት እንታይ እዩ? What it looks like. Always compare apple to apple. እዚኣ the same stock ና the same ኣብ ቢዝነስ ዝገዝኣ ልክዕ the same ኢኻ ትከይድ ማለት እዩ። So ክልተ ዓይነት types of PE ratio ኣሎ። ናይ 12 ወርሒ ናይ ዝሓለፈ 12 months ወይ ከዓ ናይ ዝመፅእ PE ratio ከዓ ክትዕቅን ትኽእል። ንዝመፅእ ከዓ ፎርካስት ክትገብሮ ትኽእል። ናይ ዝሓለፈ 12 ወርሒ እዚ ይመስል ነይሩ PE ratio፣ ናይ ዝመፅእ ከዓ እዚ ክመስል ይኽእል እዩ እንዳበልካ ምስታ ፔግ ከተታሕዘና እያ። ናብ ኔክስት ዊክ ክንከዳ ኢና። ቁሩብ ናብቲ ድሕሪት ክመልሰኩም። Look this. Yeah, PE ratio ንኣብነት ፎርዋርድ ንህለኩም እንጂ ማርኬትና ፅበዮ ዘሎ PE ratio ንኣብነት ኣብ ዝመፅእ estimate 12 months 81.9፣ still high ዘሎ PE ratio። Outstanding share ኣብዚ ክንደይ ኣሎ? ንኣብነት 3.19 ቢሊዮን። So EPS ናቱ 3.56። PE ratio is red, is high, 73.15። How about if we go this side? Let's see what is PE ratio ናይ ሓንቲ ናይ ተስላ። We still doing ተስላ ኢና ነወዳድር ኣሕዋት። ተስላ፣ ተስላ፣ ተስላ። ሓደ እንታይ ኢልኒ መሲልኩም? ተስላ ኢልካ ከተውፅእ ኣለኻ ንብል። By the way, Tesla has a lot of products, you know. Let me say this about ተስላ። ዕለት 2 ወርሒ 10 ዴሊቨር ናታ ክንርኢ ኢና። Good, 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 good. ዕለት 2 ወርሒ 10። Then ድሕሩ ዕለት 10 ወርሒ 10 ሮቦታክሲ፣ ድሕሩ ዕለት 10 ወርሒ 18 earning day። Tesla is doing great. ሰለስተ ዓይነት መካይና ኣብ ምድላው ኣላ። ብውን ኢነርጂ በል፣ ፓወር ሳፕላይ በል፣ ብዙሕ ነገር ከዓ ካልእ ኣሎ። Tesla is doing great ማለት መፅናዕቲ ከተካይዱ ይደሊ እየ፣ ግን ክንገልፆ እየ ድሓን እንታይ መስል እውን ክንገልፆ ኢና። Then ዝመፃ ግን እዛ ትመፅእ ኦክቶበር ወይ ከዓ ወርሒ 10 ንተስላ ኣዝዩ ወሳኒ እዩ። ንተስላ ኣዝዩ ወሳኒ እዩ። ዕለት 2 ዴሊቨሪ ንኣብነት ክንደይ ተሸይጠን መካይን ሃይ ክመፅእ ትፅቢት ኣሎ። ሃይ እንድሕር መፂኡ ተስላ is gonna be high. ወርሒ 10 ዕለት 10 ከዓ ኤላን ማስክ እንታይ ክብለና እዩ? እቲ ሮቦታክሲ ከ ክንደይ ክውስኽ ክእል ከዓ ክንሪኦ ኢና። ከምኡ ኤርኒንግ ናታ። So let's ready ተስላ፣ ተስላ ብዙሕ ኣብዚ ወርሒ እዚ ክመፅእ እየ ማለት እዩ ብሓፂሩ። So let's do this ratios። ኣብዚ ክንከይድ ንኽእል ኢና። PE ratio ንህለኩም ርአ ኣሕዋት። Look this. December 2014 negative 94.2 ነይሩ። December 2015 negative 34 ነይሩ። Negative, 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 negative ነይሩ። Look this ክሳብ 2019፣ ካብ 2020 1120፣ ድሕሩ December 21 215፣ then 22 29፣ 23 57። As of now year to date ከዓ ከም ዝረኣኹሞ 73 ነጥቢ ገለ ማለት እዩ። So what is the PE ratio? Am I in the right place? Yes, this one, 73 ነጥቢ። So PE ratio ክልገላበጥ ይኽእል እዩ። Okay፣ ምክንያቱ PE ratio ሃይ ዝኾነሉ እንታይ ኤርኒንግ EPS ናትካ እንድሕር ሃይ እንድሕር ፅቡቅ ረኪብካ ከዓ እቲ ዝበለፀ PE ratio እዩ። እንድሕር EPS ናትካ ውሑድ ኮይኑ ግን ሃይ PE ratio ኢኻ ትረክብ። So we need the EPS is high. All right, a little tough class ይሕዋት። Just ቀስ ኢልኩም ረኣይዎ ልብድ፣ especially ድሓን እንዳደገምና እንዳደገምና ምስ ከድና ከዓ ቁሩብ ክርዳኣና ይኽእል እዩ። I hope I got a little simplify ገይራ ይኸውን ተስፋ ይገብር። ዝኾነ ሕቶ እንተዘይብልኪ ረህዋ እስሚ ፎርዋርድ ኣብ 30 ደቂቕ ክንውዳእ። ሓንቲ ሕቶ ነይራትኒ። Sure, yeah, go ahead. ሕጂ ንኣብነት ብዝሒ ዋጋ ናይቲ ሸርስ ክትርኢ ኣለካ ኣብቲ ክትገዝእ ከለካ። ሕጂ ዝሓሰረ ገዚእካ፣ ዝሓሰረ ሸር ገዚእካ ብዝሒ ብምግዛእ ከተማልሶ ትኽእል ዶ? ካብ ክቡር ውሕድ ክትገዝእ ብዙሕ እዚ ሕሱር ክትገዝእ ኣይሓይሽን? ፅቡቅ እዩ። ምክንያቱ good question። ብዙሕ ሸር ክህልወካ እዩ። ኦኬ፣ let's say ብ2 ቅርሺ መዓት ሸር ክገዝእ ይኽእል እየ፣ ብ250 ከዓ ውሕድ ሸር ክገዝእ ይኽእል እየ። But the company is different ራህዋ። ናይዚኣ ብ2 ቅርሺ ዘላ ሕሱር ዘሎ ሸራ ንሓንቲ ሸራ ሲ እንታይ ስለ ዝኾነ ተሕሲራታ ዘላ? ፋይናንሻላ ፅቡቅ ስለ ዘይኮነ ክኸውን ይኽእል እዩ። ወይ ሓዳሽ ጀማሪት ክትከውን ትኽእል እያ። ሓዳሽ ጀማሪት እንድሕር ኮይና መፅናዕታ እንድሕር ፅቡቅ ፕላን እንተልይዋ፣ እቲ ፕሮዳክት ተምፅኦ ክትሸጦ ኣብ ዕዳጋ ከተምፅኦ ትደሊ ዘላ እንድሕር ፅቡቅ ነገር ኮይኑ ተፅኒዕካ መጀመርያ ክትረኽባ is the best። ኮይኑ ነዊሕ ዝገበረት ካምፓኒ እንድሕር ኮይና እቲ ናታ መፃኢ እንታይ እዩ፣ ወይ ከዓ እቲ ዝነበራ ኩሉ ዝበልናዮ እዚ ናብቲ ፋይናንሻል እንድሕር ከድና፣ let me share this፣ ሸር ገብረኪ። Good question, I like it. Good question. ሕጂ ናብዚ ርኣይ፣ ኢንካም ስቴትመንት ኣታዊኣ እንታይ ይመስል? ናታ ኣታዊ እንታይ ይመስል? ክንደይ ረቨኒው እያ ትገብር? ክንደይ ሽያጥ ኣለዋ? ክንደይ ኮስት ኦፍ ጉድስ ሶልድ ኣለዋ? ክንደይ ትኸስብ ከ? ባላንስ ሺታ እንድሕር ከድና ከዓ ርኣይዎ፣ let's say ማለት እዩ። So ክንደይ ዕዳ ኣለዋ እዛ ካምፓኒ እዚኣ? ክንደይ ዕዳ ኣለዋ? ክንደይ ከጥረ ገንዘብ ኣለዋ? ክንደይ ሃብቲ ኣለዋ? ካሽ ፍሎው ከዓ ክንከይድና። እዚኦም ኩሎም እቶም ንሓንቲ ካምፓኒ መዐቀኒታት እዮም፣ ቫሉዌት ንገብሮ ዘለና እዮም። ካሽ ፍሎው ከዓ ክንከይድ ከለና፣ ኦኬ፣ ክንደይ ናብ ገዛ እዛ ካምፓኒ ኤርን ገይራ? ንኣብነት ተስላ ኣብ ዲሰምበር 2014 ኔጌቲቭ ነይራ። Probably in millions, in billions ክኸውን ይኽእል እዩ። እንደገና 2015 ኔጌቲቭ ነይራ፣ 2016 ኔጌቲቭ ነይራ፣ 2017 ኔጌቲቭ ነይራ። Then ካብኡ እንዳቀየረት ፖዚቲቭ ካብ መዓስ እያ መፅያ? ከምታ ዝረአኻያ ካብ ዲሰምበር 2020 እንዳተቀየረት እያ መፅያ። As of now 14 ቢልዮን ዓፂና ላስት የር፣ ዝመፅእ ከዓ 12 ቢልዮን። So እዛ ካምፓኒ ናታ ፋይናንሻል ሕማቅ እንድሕር ኮይኑ፣ ዋል ሕስርቲ ስለ ዝኾነት ከተዋፃእ ክትገዝኣ ኣይዋፀካን እዩ ኢና ንብል ዘለና። ሕጂ ግን ኣብዚ ንብሎ ዘለና ኢንካማ ፅቡቅ እንድሕር ኮይኑ፣ ባላንስ ሺታ ፅቡቅ እንድሕር ኮይኑ፣ ካሽ ፍሎዋ ፅቡቅ እንድሕር ኮይኑ፣ ረሾ ዝንመሃሮ ዘለና EPS ናታ ፅቡቅ እንድሕር ኮይኑ፣ ንሕና ኤርን ንገብሮ ማለት እዩ። ብጣዕሚ ኣገዳሲ እዩ። እዚታት እንድሕር ፅቡቅ ኮይኑ ግን ንሕና why not, we can buy the stock። But ኮንፊዝ ዝፍጠር ኣብዚ እዩ። ኩሉ ሻዕሲ ቫሊድ እዩ። ክቡር ነገር ክትገዝእ ከለካ ማዕሮ ማዕርኡ ከዓ ክብረት ኣለዎ ማለት እዩ። እስኺ ሓንቲ ኣይፎን ክትገዝእን ወይ ከዓ ካልእ ሓንቲ ሳምሰንግ ክትገዝእን ዋጋ ይፈላለ እዩ። ንኣብነት ምክንያቱ ኣብታ ኣይፎን ትረኽብያ ጥቕሚ እበዝሕ ካብ ኣብታ ሳምሰንግ። That's why ዋጋ ናይ ግድን ክፈላለ እዩ። ሕጂ እታ ካምፓኒ ኢንተሪ ናታ ክትኣቱ ከላ መጀመርያ ሓዳሽ ካምፓኒ እንድሕር ኮይና ጥራሕ ኢና ክንፈልጣ ዘይንኽእል እምበር፣ ነዊሕ ዝገበረት ካምፓኒ እንድሕር ኮይና ኣብዞም ኩሎም ንኸዶም ነበርና ርኢኹም ረኻ ብምሉኦም ኣብኦም ክሊር ክንገብሮ ንኽእል። ማርኬት ካፕ ናታ እንታይ ይመስል? ዕብየት ናታ እንታይ እዩ? ሰላ ትቶክ ማለት እዩ። Thank you, I like it. Welcome. Thank you. እሺ። All right. Thank you guys. Okay. All right. All right.